the Horn of Africa. What if the next war in the Horn of Africa doesn't begin with tanks, but with music? While diplomats exchange letters while leaders speak of negotiations, Eritrean media, both state and social, are beating war drums. Heroic song, militaristic anthems, victory chants. The question is no longer if tensions are rising. The question is, why does one side sound ready for war, while the other talks diplomacy? Save the conflict. Tensions between Eritrea and Ethiopia are rising again. Accusation of border incursions, claim of supporting rebel groups, talk of aggression. But here is where the irony begins. Ethiopia's leadership under Abiy Ahmed حفرز دي بلون بلتقنا كم مراحيوم زي حفرسهم كحفري كلهم يوم انتهيهم زبلو زلو شعبياوي منقستي إرترا ناي كوينات درفتاتن ناي كوينات بروباغاندا نجميريو كوينات أنجمرنجن ناي كوينات زربا جميريو سلازي منقستنا إثيوبيا بتي بلح مراحينا بلتقنا مالتهم نسلامن دبلوماسن دبدابيتاتن تعرن أبزحتولو زلو بوغني إرتراغن أواج ناي كوينات يتغيرو يمزبلو زلو زيد ما دقيقنا دقاقيمنا كوطعنا زي بلو كساع كندي تواسعت قربيت كم زلونا نهم فلت إليه نكلت عمت ناي كوينات قوانقوات راي كزاربو دسعنحو إحنا دما منقسير تران تقويني دي ملسنا بلنا نحن قطع زنبرنا قمتلي لهم جدما مهنياتو كلتي معرهم زقبرواني رمسو بمحرنيا بتنا يتانا ويشت أو كده نكوينات راي بروباغندا خقبر نقول التزبي بدرف ديو ببحرنا ديو زي قبر ويبلو لذي بخلو كوكسكسون كنورو مينا كنطفو مينا قبل حقيو دحر خندي عمتنا بحران زمت كنقنط بينا تبل سنت بباو صراحنا يعني بوغن إيرترا استقبرت كوينات جميرو بيقولون له نعم التميديا ناتهم كوميز كل جزء كوميا علم هريمم قديمم يهرمو قديمم كاد ما يخصو عالم دما unfortunately تحزن عالم ስለዝኾነት ሰማም ያነው በትናቶ መካዳ ይትኸይ ተጻገም ንሶም እንተዓለሞም እንደይሰልጦም ምዃኑ ብፍላይ ኣብ ኤርትራ ክኾን ከሎ ሕጂ ድማ ክሰልጦም ከም ዘይኮነ ስለዚ ኩናት ከጀመረ ብዛዕባ ኩናት ይዛረብ ይብሉ እንታይ ዲ ኩናት ትርጉሙ ካሪዎች ከአፋር ክልል ተነስቶ ያገዛዝ ጦር ጭፍራን በማቋረጥ ወደ ወልዲያንም እንዲሁ በማቋረጥ ወደ ላሊበላ ሲጓዝ የነበረ በርካታ በዙ 23 ሰራዊት ውግኮ ተረፈኮ ይብሉን ጦርነት ዝግጅት ሌላኛው ትልቁ ጉዳይ ነው። ወታደሮች ወደ ትግራይ እየተጓዙ ነው። የተለያዩ መረጃዎች እየወጡ ነው። እንግዲህ ዝግጅት እየተካሄደ ያለው ኤርትራን ለመግጠም ነው እየተባለ ነው። ከዚህ በፊት ይወጡ የነበሩ መረጃዎች አፍሪካ ህብረት ስብሰባ በሰላም ይጠናቀቅ እንጂ ከዛ በኋላ ጦርነት ሊጀመር ይችላል የሚል ፕሬዲክሽን በስፋት ሲነገር ነበር። የሚታየው ነገር እንግዲህ ከባድ መሳሪያ ሲጓጓዝ እየታየ ነው። በርካታ መኪኖች ግዳጅ እየተባለ ወታደር እያመላለሱ ያለበት ሁኔታ ነው ያለውና ፋሲል ምንድነው አሁን በዚህ ጦር ስለዚህ ኩናት ከም ዘይጀመረ ገይሩ ዝዛረብ ዘሎ ወይ እውን ኩናት አብይ አሕመድ ጥይት ደይተኮሰ እምበር ዓለም ምሉእ ዝርዮ ዘሎ ናይ ኩናት እንቅስቃሴ ዝገብር ዘሎ ዓለም ምሉእ we just everywhere you go ኩናት ይጅምር ከም ዘሎን እቲ ነቲ ኩናት ጠጠው ከብል ሸውሃት ዘለዎ ሕጂ ግዜኡ እዩ ዝበሃል ዘሎ ሕጂ ግዜኡ ምክንያቱ እቲ ኩናት ይጅምር ከም ዘሎ እቲ ኩናት ኦልሞስት ተበጊሱ ከም ዘሎ ዘርኢ ምልክታት ኣለዎ ብልጽግና ኤርትራ ክትሃርሞ ስለዘይ ትደል ወይ ነቲ ኩናት ክትከፍቶ ስለዘይ ትደል እምበር ብዙሕ ምልክታት እዩ ዘለዎ ኩናት ንክገብር ድሌት ከም ዘሎ ሸውሃት ናይ ኩናት ዓብዩ ስለዚ ኣብዚ ዋላ ማይትን እቲ ኩናት ድጉዝጉሱ ካይወሓዱን ግን ምፍላጡ ካገዳሲ ጀዋር እንታይ ኢሉ ኣብዚ ፅሒፍ ነይሩ መስለኩም why do I believe war is now imminent ኣብዚ ዋን እዚ ኩናት ዘይተርፍ ምዃኑ ከኣምን ጀሚሩ ኣለኹ ስለምንታይ ከምኡ ክኸውን ክኢለ እንድሕር ኢሉ ከምዚ ሕጂ ብልጽግና ዝገብሮ ዘሎ ሰራዊት ምንቅስቃሳትን ዲፕሎይመንት ናይ ሰራዊት ሞቢላይዜሽን ናይ ሰራዊት ካፕሽን 998 ክሳብ 2000 ኣይተረኣየን ይብል ኣሎ war with Eritrea ምስ ኤርትራ ውግእ ክግበር ከሎ ዝተረኣየ ደረጃ ናይ ሰራዊት ምንቅስቃስ ዝግበር ዘሎ perhaps as much as ምናልባት ብግምት ክሳብ 75% ናይ ሰራዊት ናይ ኢትዮጵያ NDF ትበሃል ማለት እዩ has now been moved ካብ ኢትዮጵያ ናብ ሰሜን ገጽ ኸይዱ ኣሎ አይሆብ ሻዕብያ ነታ ስርሒት ናይ ኣሶሳይ ደግሞዋ ኾኑ ቆሪጾም ማትዮም ብፋኖ ነቲ ተኸፊቱ ዘሎ 4 ኪሎ በልብልዎ ኾኑ አሚን ኣነ እኳ ሓስበለኹ ሻዕብያ እንታይ ሓስብ ድሓም ንስኻትኩም ዝጠፋኩም ኣይመስለንን ሰታይ ብላ ኣሎ perhaps ክሳብ 75% ናይ ሰራዊት ናብ ሰሜን ገጹ ተጓዒዙ ከም ዘሎ እዩ ዝነግር ዘሎ is on the way to north the sudden and large scale withdrawal of the NDF from Oromia and Amhara ti abi مزلاق ناي سراويت ناي بلصقنا كابوروميان كابام حران دحر نويح وانتم طقات
ሃይልታት ናይ ፋኖን ናይ ኦላ ናይ ሸነን ክዋጋ ድሕሪ ምጽንሑ ሕጂ ካብኡ ኣዝሊቑ ንሰሜን ገጹ ይኸይድ ኣሎ has created a security vacuum እንታይ ከገዲፍሎ ሓደ ናይ ጸጥታ ሓጓፍ ዓብ ናይ ጸጥታ ሓጓፍ ከዲፉ ይኸይዱ ዘሎ while the government is trying to utilize local militias ሕጂ እቲ መንግስቲ የኣይ ብብልሕናቱ በታ ኢንጂነር ዓሻ ድዮም ዝብሎ ዋላ ኢንጂነር ዓሻ እንታይ ትብል ነይራ ንሕና ውሽጣዊ ፀገምና ብምልሻታት ክንቋፀሮ ንኽእል ኢና ብለብላ ትብል ነይራ ወልሲ በቲ ምልሻታት ገይሩ ነቲ ዘሎ ፀገም ከይሽፍን ይፍትን ኣሎ these poorly trained and mostly elderly forces cannot sustain stability ስለዚ እዚኣቶም ትሑት ደረጃ ስልጠና ዘለዎምን ከምኡ ድማ ብዕድመ ዓበይቲ ዝኾኑ ናይ ምውጋዕ ዓቕሚ ዘይብሎም ምስቶም መደበኛ ሰራዊት ናይ ብልፅግና ክዋግኡ ዝፀንሑ ፋኖ ይኹን ሸነ ተዋጊኦም ሃገር ከጥዕኑ ዝኽእሉ ይኮኑ እዩ ዝብል ዘሎ with the NDF deployed in the north ምስቲ ሰራዊት ናብ ሰሜን ዝኸዶ ዘሎ are either engaged in trench warfare or bogged down in protracted fighting security in Oromia and Amhara could completely collapse ስለዚ ናብ ሰሜን ከይዱ ኩናት ምስ ህወሓት ወይ እውን ሰራዊት ናይ ትግራይ ምኩር ሰራዊት ናይ ኩናት ልዕሊ ኩሉ ድማ ምስ ሓየት ሰራዊት ናይ ኤርትራ ኣብ ሓፂር ግዜ ክውዳእ ዝኽእል ኩናት የለን ሓያል ዝኾነ ግጥም ክኸውን ዝኽእል ተጋጢሙ ኣትኪሎም ክዋግኡ ዝኽእሉ እንድሕር ኮይኖም ማለት እዩ ስለዚ ኣብ ከምዚ መድረኽ ኣብ ኦሮሚያን ኣምሓራን ሓደ ዓብይ ናይ ሴኩሪቲ ፀጥታዊ ኩነታት ናይቲ ከባቢ ክወድቕ ምዃኑ እዩ ዝነግር ዘሎ therefore at this stage Abiy has little option other than to start the war and hope for a speedy conclusion so that he can bring the army back to Oromia and Amhara ስለዚ ናይ Abiy calculation እንታይ ክኸውን ይብል ኣሎ ብዝተኻለ መጠን ኣብ ሓፂር ግዜ ገለ ዓወት ከምፅእ ክኽእል ኣሎ ንነዊሕ ክቕፅል ኣይከኣልን እዩ ንነዊሕ ተቐፂሉ ኣብታ 4 ኪሎ ክመፁ ወይም ቶም ፋኖን ቶም ካልኦት ስለዚ እቲ ሰራዊቱ ንሰሜን ከይዱ ኣብ ሓፂር ግዜ ገለ ነገር ክገብር ኣለዎ ኣብ ሓፂር ግዜ ድማ ነቲ ክገብሮ ዝኽእል ገይሩ ክመለስ ክኽእል ኣለዎ እዮም ዝብሉ ዘሎ ስለዚ እቲ ተፈጢሩ ዘሎ ሃውጋፍ ንብልፅግና ዓብ ሽግር ክፈጥርን ዓብይ ሓደጋ ክፈጥረሉ ከም ዝኽእል እዮም ዝግምግሙ ዘለዉ መብዛሕትኦም which is absolutely correct ማለት እዚ ነገር እዚ ንምግማቱ ከቢድ እውን ኣይኮነን እዚኣ እታ ኢትዮጵያ ናቶም ብካርታ ክትሪኣ ከለኻ ንምርዳእ ዝኣክል ማለት እዩ እዚኣ እታ ሰራዊት ንሰሜን ከይድሎ እዩ ዝበሃል ዘሎ ንሰሜን ከይድሎ ናብ ንትግራይ ከርዲኑ ዘሎ ክሳብ ሕጂ ዝበሃል ዘሎ ተተኻይሉ ድማ ብላዕሊ እውን ምስ ኤርትራ ክዋግኡ እዮም ዝብል ዘረባ የለን ምናልባት ነቲ ናይ ትግራይ ሓይሊ እንድሕሪ ስዒሮም እዮም ናብ ኤርትራ ገፆም ክሓስብዎ ዝኽእሉ እምበር እቲ ዘሎ ኣሰላልፋ መጀመርያ ኣብ ትግራይ ንትግራይ ንምስዓር እዩ ኣትሊስት ኣብዚ ሕጂ ዘሎ ገፃት ናይቲ ኩናት ዝበሃል ዘሎ ካብ ሓሊፍካ ድማ ንኤርትራ ኣብቲ ኩናት ከይተኣቱ ንምግባር እዩ ስለዚ ብልፅግና ክወዞ ዝኽእል ስጉምትታት ኣዝዩ ከቢድ እዩ ምክንያቱ ብዓብዪ እቲ ክልል ኣምሓራ ኣይተቆፃፀሩን ኣሎ ዓብ ሃጓፍ ኣለዎ ክልል ኣምሓራ ድማ ብብዙሕ መንገዲ ገይሩ ናብ ኣዲስ ኣበባ ክውሕዝ ከም ዝኽእል ፍሉጥ እዩ ክሳብ ሕጂ ንሪኦ ዘለና በዚ ናይ ኣብ መንጎ ዓፋርን ኣምሓራን ብዘሎ መንገዲ በትወሎ ብኡ እዩ ዘሎ እቲ መጥቃዕትታት ዝግበር ዘሎ ግን ብኩሉ መንገዲ ክግበር ከም ዝኽእል ድማ ምግማት የድሊ ስለዚ እቲ ቅድሚ ሕጂ ዝተገበረ ናይ ስርሒት ናይ ኣሶሳን ካልእን ዝበሃል ስለምንታይ ከም ዝተገበረ ንምግማቱ ንምግንዛብ ዝኣክል እየ ዝገብሮ ዘሎ ኣዲስ ኣበባ ኣበይ ኣሎ በን ገይሮም ከናብቲ ኣዲስ ኣበባ ክመፁ ኩሉ እቶም ሓይልታት ብፍላይ ምስ ፅምዶ ምስ ሱዳን ምስ ኤርትራን ዘለዎ እቲ ኩናት ተጀሚሩ ኣብ ግንባራት ጥራይ ዝውዳእ ኩናት ኣይኮነን ምክንያቱ ኤርትራ ኣብዚ እዋን እዚ ኣብ ዘላንበሳን መረብን ጥራይ ንብልፅግና ክትከላኸሎ ኣይኮነት ወይ እውን ኣብ ዓሰብ ጥራይ ክትከላኸሎ ኣይኮነት ቢካዝ እቲ ዕላማ ፍሉጥ ንምንታይ ክትከላኸል እሱ መንግስቲ ክቕይር እዩ ዝመፅእ ዘሎ እምበር ቦታ ንቁፃፀር ጥራይ ኣይኮነን ስለዚ መንግስቲ ክቕይሮ ንዝደሊ ተኸላኺልካ ተጥዕኖን ኢኻ እንተደኣ ክትገብሮ ዘለካ ንዑ ኢኻ ክትብንቅሮ ዘለካ so the game is going to be a fair game እሱ ስርዓት ክቕይር እንድሕር ዝመፅእ ኮይኑ ስርዓት ናቱ ንክቕየር ድማ ተኸለኸሉ ወይ እውን ስጉምቲ ክወሰደሉ እዩ እቲ ዝቐለለ ክፋል ናይ ኤርትራ ግን ድሮ ነቲ ስርዓት ናይ ብልፅግና ንከኣሊዎ አንቂዶም ተበጊሶም ዘለዎ ስለ ዘለዉ ካልኩሌሽን ናይ ኣብ እንታይ ክኸውን ከም ዝኽእል ኣብ ትግራይ መጀመርያ ነዚ ይመስል ማግስት አውዳሚ የሆነ ጦርነት በትግራይ ያካሂዳሉ። አሁን ክርክሩ ጦርነቱ ከምርጫው በፊት ይሁን ከምርጫው በኋላ ይሁን፣ ከምርጫው በፊት ከሆነ የአፍሪካ ህብረት ስብሰባ ባለቀ ማግስት 3 ቀንም 4 ቀንም ሳምንትም ቆይተው ቀጥታ መተኮስ መጀመር አለበት። ከምርጫው በፊት ትግራይ ላይ ቲፒኤልኤፍ የሚባል ኃይል ጠራርገን አጥፍተን ትግራይ ላይ የኦህዴድ ተወካይ መንግስት ሆኖ እንዲመረጥ ማድረግ አለብን። እነ ጌታቸው ረዳ እነ ጻድቃን ከምርጫ በፊት ትግራይን እንዲቆጣጠሩ መደረግ አለበት የሚል ግፊት የሚያደርግ የኦሮሚያ ኃይል አለ። የለም ከምርጫ በፊት ከገባን በምንም ተአምር በምርጫ እስከ ምርጫ ባለው ጊዜ በወራት ጊዜ ውስጥ ይሄ ጦርነት ሊጠናቀቅ አይችልም። ስለዚህ ካልኩሌሽን ናይ ብልጽግና እንታይ እዮም ዝብሉ ዘለው እዚ ኩናት እዚ
ኣብ ሓፂር ግዜ ክውድዎ ዓቕሚ ከም ዘይብሎም ነፍሶም ነጊርዎም ኣሎ እቲ ኩነታት እውን ሓቢርዎም ኣሎ ና እንታይ ክገብሩ ዳለዎም ኣብ ከምዚ ኩነታት ንድሕሪ ኢልካ መጀመርያ ንትግራይ ከይዶም እቲ ምርጫ ወርሒ 2007 ድዮም ዝብሉ ዘለዉ ከምታት ይመስለኒ ስለዚ ናብ ትግራይ እንድሕሪ ከይዶም ኣብ ትግራይ ንህወሓት ተስዒርና ንኣብነቶም ንብልፅግና ዝምችእ ሰብ ጌታቸው ረዳ ዋላ ገለ ኮፍ ኣቢሎም ኣብኡ ነቲ ምርጫ ናይ ሃገር ነካይድ ኣለና ክብሉ እዮም እንተሰሊጥዎም ማለት እዩ እንተደይ ሰሊጥዎም ድማ ነታ ምርጫ ንሓዋር ጠጠው ከብላ እዩ ስለዚ ብክልቲኡ ካልኩሌት ገይሩ እዩ ዝኸይድ ዘሎ እዩ ዝበሃል ዘሎ ተታዕዊትሉ ብቲ ናይ ትግራይ ነቲ ምርጫ ናይ ኢትዮጵያ የካይዶ ኣለኹ ብኣቢ ብዝደለየ መንገዲ ድማ ክኸውን እዩ ውፅኢት ናቱ ስለዚ ኩለን ክልላት ድማ ኣድሚፀን ክበሃላ እየን እንተፈትየን እንተስ ብሓይሊ ሽዑ ኣቢ ድማ ን6 ዓመት ድዩ ዋላ ንክንደይ ዓመት እዩ ዝምረፅ ናቶም መራሒ ይፈልጥኒ ሓንቲ ተርሚ ኣውሒሱ ኣሎ ማለት እዩ ኣብታ ተዋሒሳትሉ ዘላ ግዜ ድማ ነቲ ሕገ መንግስቲ ክቕይሮ እዩ ሽዑ ድማ ንጉስቲ ክኸውን ዋላ ወሬቨር እቲ ቤተ መንግስቲ ናቱ ግን ንካልኦት ድሕሪ ዝመፁ ሰርሒዎ ኣሎ ክብል ኣይክልኒ ንጉስ ክኸውን ድሌታቱ ንፁር እዩ እንተተሳዒሩ እቲ ኩናት ከምቲ ዝደልዩ እንተዘይከይድሉ ንሱ ድማ ኣብ ኩርሲ እንተሎ እንታይ ክብል እዩ ስቴት ኦፍ ኢመርጀንሲ ክብል እዩ ስለዚ ሃገር ኣብ ኩናት ስለዘላ ምርጫ ይካየድን እዩ ስለዚ ምርጫ ሰስፐንድ ይገብሮ ማለት እዩ ክሳብ ንሱ ዝሰልጦ ክሳብ ንሱ ሓደ መዕለቢ ዝገብር ስለዚ እቲ ካልኩሌሽን ናቱ ብክልተ መንገዲ ክሰልጦ ከም ዝኽእል ገይሩ ዝንቀሳቀስ ዘሎ እዮም ዝብሉ ዘለዉ ወል ውልሲ እቲ ኩነታት ድሮ ከይተበገሰ ከሎ ሰራዊት ዝረኽቦ ዘሎ ታንኮች ታጅበው ወደ ላሊበላ ሲንቀሳቀስ የነበረ የአገዛዙ ጦር በፋኖ ኃይሎች የደፈጣ ጥቃት በተለይ የሚኒሊክ ዕዝ የአሳምነው ክፍለ ጦር ሳንቃ ከተማ አቅራቢያ ሲደርስ ከበባ በመፈጸምና በተለያየ ቦታ በመቁረጥ ጉዳት ከማድረሳቸው በተጨማሪ አብዛኛው ሰራዊት መደምሰሱን ነው መረዳት የተቻለው። በዚህ አካባቢ እንዲሁም ገነቴ በምትባለው ከተማም እንዲሁ የፋኖ ኃይሎች ጥቃት ሰንዝረው በአገዛዙ ጦር ላይ ጉዳት ከም ትሪእዎ ዘለኹም እቲ ሰራዊት ካድም ከሎ ወይ እውን ሰሜን ገፅካ ዝሓዝካ ሒዝካ ርክብ ተባሂሉ ኣብ ዝኸደሉ ዘሎ ፋኖ ድማ ኣብ ደድጥዕሞ ዘትዩ ኣድቢዩ ፀፀኒሑ ሓመዱ ንላዕሊ ዝገብሮ ዘሎ ከምኡ የለን እዚ ሰራዊት እዚ ሓደ ስንታይ ኢሉ ፅሒፉ ርየኒ እዚ ሰራዊት እዚ ትርፈ ክማረኽ እምበር ኣትኪሉ ክዋጋ ኮሪና ይንፈልጥና ፎርሙ እንታይ ከም ዝመስል ኣትኪሉ ክዋጋ ከሎ ሓደ ከምኡ ኢሉ ፅሒፉ ነይሩ ኣብ ኤክስ ኩሉ ግዜ ክማረኽ ጥራይ ኢኻ ትሪኦ ሰራዊት እዚ ምስ ህወሓት ተዋጊድ እዩ ምስ ሸነ ተዋጊድ እዩ ምስ ፋኖ ተዋጊድ እዩ ክዋጋእን ኣብ ኣዲስ ኣበባ ክፍክርን ከሎ ጥራይ ኢኻ ትሪኦ ኢሉ ብፍፁም ዓወታት ናቱ ክሓፍዝ ከሎ ዘርኢ ቪድዮ ስእሊ እውን የለን ርኢና ይንፈልጥና ኢሉ ክዕለም ከሎ ትሪኦ ተህዲድ ክገብር ከሎ ትሪኦ ኣማ ወይ እውን ኣብ ፌስቲቫል ክስዕስዕ ከሎ ትሪኦ and the next move ክማረኽ ከሎ ጥራይ ኢኻ ትሪኦ ኩሉ ግዜ ድማ ተሳዒሩ ዘይፍለጥ ሰራዊት እዮም ዝብሉ I don't know ከመይ እቲ ናቶም ታሪክ ንምግምጋሙ ከቢድ እዩ ኩሉ ግዜ ከምዚኣ እታ ካልኩሌሽን ስለዚ ብዝኸዶ ፋኖ ከምዚ ገይሩ ዝማርኮ ዘሎ ሰራዊት ሒዝካ I don't know ከመይ ክኸውን ጉዳይ ናቶም ቀሲልና ክንሪኦ ንኽእል ኢና ጎኒ ጎኒ እቲ ኩናት ዝካየድ ዘሎ እውን እንታይ ይብሉ ኣለዉ እዚ ዳርጋ ኩለን ናይ ፅዕነት መኻይን ሰራዊት የንቀሳቅሳ ስለ ዘለዋ ሎጂስቲክስ ናይቲ ከተማ ዓብይ ሽግር ኣጋጢምዎ ኣሎ ምክንያቱ ሰባት ወይ እውን ንግዲ ናይቲ ሃገር ዓብይ ምዝንባዕ ኣጋጢሞ ከም ዘሎ እውን ይገልፅ ኣለዉ ምክንያቱ ኩለን መኻይን ንሰሜን ገፀን ከይደን ስለ ዘለዋ ኣብ ሰራዊት ምንቅስቃስ ስለ ዘለዋ ኣብቲ ሎጂስቲክስ ናይቲ ሃገር ቅልውላው ናይ ቁጠባ ኣጋጢሙ ከም ዘሎ ነቲ ዘሎ ቅልውላው ዘጋድድ ኩነታት ተፈጢሩ ከም ዘሎ እዮም ዝነግሩ ዘለዉ ካልኦት ብዝተፈላለየ ቻርታት ገይሮም እዚ ኩናት እዚ ከቢድ ኩናት ክኸውን ከም ዝኽእልን ነዚ ኩናት ጠጠው ከብል ዝኽእል ዓቕሚ ዘለዎ ዘበለ ክንቀሳቀስ ከም ዘለዎን ኢትዮጵያ ዩጎዝላቪያ ናይ ኣፍሪካ ትበሃል ካብቲ ኣብ ውሽጣ ዘሎ ኩናትን ዕግርግርን ዝተበገሰ ኢሉ ሓደ ናይ ፈረንሳ ተንታኒ ፖለቲካ እዩ ሓደ ነዊሕ ዝኾነ ትረጥ ፅሒፉ ነይሩ ስለዚ ኢትዮጵያ ኣብ ውሽጣ ኣዝዩ ብዙሕ ኩናትን ዕግርግርን ኤትኒካዊ መበገሲ ዘለዎ ኣለዋ ስለዚ ሃገር ክትፈርስ እያ ወይ እውን ክትመቃቀል እያ ክበሃል ከሎ ካብ ዜሮ ዝተበገሰ ይኮነን ይብላ ኣሎ ኣብዚ እዋን እዚ ብብዝሒ ሰራዊት ንሰሜን ይኸይድ ኣሎ ናበይ ናብ ትግራይ ኣብ ትግራይ ድማ ብማየት ኣሽሓት ዝቁፀር ህዝቢ ኣብ ዝሃለቀሉ ኩናት ክሳብ ሕጂ መወዳእታ ናይቲ ኩናት ዘይተገበረሉ ንሓድሽ ኩናት ሕጂ ድማ ናብኡ ገፁ ሰራዊት የንቀሳቀስ ኣሎ ይብላ ኣሎ ብግምጣሉ ተጋሩ ብዙሓት እዮም ዋላ እኳ ማይኖሪቲ ትኾኑ ኣብቲ ሃገር ግን ዓበ ፖለቲካ ቦታ ዝነበሮም እዮም ክሳብ 2018 ካብ ስልጣኖም ካብ ዝእለ ይብላ ኣሎ ናይ ሕጂ ዝግበር ዘሎ ኩናት ካብቲ ናይ ቀደም ዝፈልየ ድማ ትግራይ ኣብዚ እዋን እዚ ኣብቲ ዝሓለፈ ኩናት ብክልትኡ ኣብ ግንባራት እያ ኣብ ዝነበረትሉ እዩ ኣብዚ እዋን እዚ ግን ፋኖ ይኹን ሰራዊት ናይ ኤርትራ ይኹን ካልኦት ብምሎም የለውን ኣብ ጎና ኣቢ ብግምጣሉ ኣንፃር ኣቢ ብረት ኣልዒሎም ኣብ ዝዋግእሉ ዘለዉ ኩነታት እዩ ዝካየድ ዘሎ ስለዚ እዛ ሃገር እዚኣ ኣብ መወዳእታ ኣበያ ክትበፅሕ መዛዘምናታ እንታይ ክኸውን ኖበዲ ነውስ ዝኾነ ግን እቲ ኩናት ነዚ ኩናት ዝጠጠው ከብል ዝኽእል ሓይሊ እንተሎ
ምናልባት ገለገለ ካብ ዝብልዎ ዘሎ ሽምግልና ተራ ሽምግልና ጠጠው ክብሎ ዝኽእል ኣይኮነን ምክንያቱ ንክልቲአን ሃገራት ከስምዕ ዝኽእል ሓይሊ ክኸውን ኣለዎ ምናልባት ናይ ቱርኪ ዲፕሎማት ኣብቲ ቦታ መራሒ ናይ ቱርኪ ናብ ኣዲስ ኣበባ ገይሽሎ ሓደ ካብቲ ቀንዲ ኣገዳሲ ናይቲ መገሻ ድማ ንሱ ክኸውን ከም ዝኽእል እዚ ጉዳይ እዚ ክኸውን ከም ዝኽእል እዮም ዝነግሩ ዘለዉ ባትወልሲ ሰራዊት ናይ ሱዳን ድሮ ብገዳርፍ ዘሎ ኣብ ገዳርፍ ጀፍ ሱዳን ዘሎ እዚ ኣርሚ ሰብዓ ዝበሃል ኣብ ፅቡቅ ዝኾነ ኣቃውማ ኮይኑ ናብ ኩናት ተበጊሱ ክብገስ ዝኽእለሉ ኩነታት ከም ዘሎን ቀፃሊ ቪድዮታት ካብኡ ይወፅእ ከም ዘሎን ምስቲ ብልፅግና ምስ ንዳዕመ ሰሪዕ ዝሕግዘሉ ዘሎ ኩነታት ተፈጢሩ ዘሎ ናብ ኩናት ናይ ሱዳን ኢዱ እትይዎ ዘሎ ሱዳን ኩሉ ነገር ምስ ኤርትራ ይኹም ዝተጋሩ ኩሉ ነገር ክትገብር እንኳላይ ብናይ ግብፂ ድፊኢት እውን ከምኡ ክትገብር ከም ትኽእልን እቲ ኩናት ድማ ካልእ ዓብይ ሽግር ክፈጥር ዝኽእል ኩነታት ክፍጠር ከም ዝኽእል እዮም ዝነግሩ ዘለዉ ኣጋይ እዚ ጉዳይ እዚ ከቢድ ኩናት ክኸውን ምናልባት መጀመርያ በዚ ናይ ካልኦት ሓይልታት ኢዶም ዝእትውሉ ዘለዉ ብኸመይ መንገዲ ክቕፅል ይኸውን ንዑ ክንርክብ ፍትን ኢና ቢካዝ at the end of the day እዚ ጉዳይ እዚ ብቐሊሉ ክስጋር ዝኽእል ኩነታት እውን ኣይኮነን ናይ ቱርኪ መራሒ ናብ ኢትዮጵያ ኣብ ዝኣትወሉ ዘሎ ወይ እውን ዝገሸሉ ዘሎ ምስ ዝተሓሓዝ ብዙሕ ዜናታት ኣሎ መጀመርያ ናብ ኢማራት ክኸይድ ይግብኦ ነይሩ ኣይከደን እስከ ስምዑ ሓንቲ ኣብዚ ቢቢሲ ዝሃብዋ ሪፖርት ነይራ ምምፃን ኣብ ዝግበር ፃዕርታት እተፃወቶ ግደ እናዓዘዘ ይመፅእ ኣሎ ይኹን እምበር እዚ ብድሆታት ከም ዝገጥምዎ ዝንገረሉ ኣብ ኣፍሪቃ ዝዓቢ ዘሎ ፃዕሪ ሽምግልና ቱርኪ እንታይ ይዕላምዎ ኣብ ዝብል ንተንታን ፖለቲካ ቀርን ኣፍሪቃን ማእኸላይ ምብራቕን ዓብድራሕማን ሰይድ ኣብ ሓሽም ተወኪስና ኣሎና ኣብዚ እዋን እዚ እቲ ኣብ ልዕሊ ኢማራት ብዙሕ ፀቕጢ ይግበር ከም ዘሎ እንዳተራእየ መፂኡ ኣሎ ንኣርዶጋን ተበግሶ ምዚ ዝተኣሳሰር ከይኮነ ኣይተርፍን እዩ እዚ ሕጂ ዝግበር ዘሎ ተበግሶ ፀቕጥታት ናይ ዲፕሎማሲ ንኮንቴይን ምግባር እቲ ክመፅእ ዝኽእል ቅልውላዊ ይኹን ውግእ ኣብ ዞባ ናይ ቀይሕ ባሕሪ ብፍላይ ኣብ ደቡባዊ ቀይሕ ባሕርን ኣብ ቀርኒ ኣፍሪካን እዚ ንኸይለዓል ኣብ ልዕሊ ኢማራት ብዝተፈላለያ ሃገራት ብፍላይ ከዓ ብስዑድያን ብግብፅን ቱርኪን ፀቕጥታት ይግበር ኣሎ ካብኡን ሓሊፍካ ምናልባት ምስ ናይ ጉዳይ ናይ ኤርትራ እቲ ጉዳይ ናይ ኤርትራ ብዙሕ ዘይለዓለሉ ምክንያት ኣብዚ ጉዳያት እዚ ብሓፈሹ ነገሩ ዝተወደአ ምዃኑ ስለዝፍለጥ ብሕጊ ይኹን ብኩሉ ሸነኻቱ ትድለሲ እቲ ናይ ዓለም ሕጊ ተመርኪዝካ እቲ ናይ ወደብ ኣገልግሎት ምርካብ ስለዝኾነ እዚ ከዓ ገምፀገም ስለዘይረአ ምናልባት ብዙሕ ኣየልዕልዎን እዮም እዚ ቅልውላውት እዚ ብዓብዩ ተራ ናይ ኢማራት ኣብኡ ስለዝረአ ነዚ ተራዚ ክዓግትዎ ኣብ ካልእ ዘይ ካብ ቁፅፅር ዝወፅእ ቅልውላው ከይፈጥር እዩ ዝግበር ዘሎ ፀቕጢ ኢማራት ኣብ ዝዋን እዚ ቱርኪ ኣብ ሶማል ወተሃደራዊ እዩ ዝግበር ዘሎ ፀቕጢ ኢማራት ኣብ ዝዋን እዚ ቱርኪ ኣብ ሶማል ወተሃደራዊ እዚ ንዘረባ እዚ ንምንታይ ኢና ንሪኦ ዘለና ኣብ ምናልባት ነቲ ዜና ትከታተሉ እንተለኹም ናይ ቱርኪ መራሒ ኤርዶዋን ታይብ ኤርዶዋን ናብ ኣዲስ ኣበባ መፂኡ ከም ዘሎን ንዊሕ እዋን ክዝረበሉ ዝፀንሐ እዩ ኣቀባብላ ተገይሩሉ ናብ 4 ኪሎ ምስ ኣቢይ ይራኸብ ከም ዘሎ ኢና ንርኢ ዘለና እዚ ርክብ እዚ ድማ ብርግፅ ኣብይ ኣሕመድ ኩላ ዘለዋ መንፀፉን ዘለዎን ዘይብሉን ኩላ ከንፅፈሉ ምዃኑ ከም ፍሉጥ ጌርና ኢና ንወስዶ ስለምንታይ ከምኡ ይገብር ኣሎ እንተሪኢልና ድማ ኣብዚ ጉዳይ እዚ ቱርኪ ክትሕዞ ትኽእል መግለፂ ቱርኪ ክትሕዞ ትኽእል ክትፃወቶ ትኽእል ተራ እናተረድኦ ይመፅእ ስለ ዘሎ ካብቲ ክመፁ ዝኽእል ኩነታት ክሃድም ክኽእል ኣሎ ብርግፅ ቱርኪ ኣብዚ ከባቢ እዚ ዘይሻራዊት ሃገር እውን ኣይኮነትን ዋላ እኳ ምስ ኢትዮጵያ ዓቢ ዲፕሎማስያውን ቁጠባውን ምትእስሳር ዘለዎ ሃገር ተኾነት ኣብ ቀርኒ ኣፍሪካ ዝኣክል ተሳትፎ ክትገብር ትደሊ ዘላ እያ ነዚ ናይ ቱርኪ ምንቅስቃስ ካባና ምናልባት ገለገለ ኤርትራዊ ብሕማቅ ክስምዖ ይኽእል እዩ ሓንቲ ነገር ቱርኪ ኣብ ኢትዮጵያ ትገብሮ ዘላ ቅጭ ኣምፂላ ዘሎ ግን ሓንቲ ሃገር እያ It definitely is challenging Israel's regional influence, but it's also just challenging its safety and security. But I think it also just goes further than that. It really shows the boundaries of Turkey's hegemonic sort of expansion goals throughout the Horn of Africa. We have seen Turkish arms contractors selling weapons to all sorts of regimes across the Sahel region, including many of those who are... So, comes in the Zelena, Israel, media na Israelis, comes in Zello. Turkey, أمانة الصحب هلا بقرن أفريقيا. زدما نايم الصحف حلمناته أصحف حتى كويمسا. أبو غزان قال ملنا كلها جراد ورزق لوسي نيتركوا خاخم يقولوا لهم كم كلاتهم حدا يتركون كصحف عزق نايم الصحف حلم زلوا حجر مخانون فلتينا.
ولا ون تناي مسح فعل مناتو نخالوت فعبتنا أتوي أي مثلن سلزلهم برتركون بعلو ناي إمباير تحساس بازلوي مهناتو أوتومان إمباير ذكرت خوينكم كسب إيرترا جماعة إيرترا زكو أثر زنبري أبكلا بوينت لذا زيو أبي إمباير زنبري بزغونة ناي تركي أب سوماليا زلوا سفح برزنس أب السودان زلوا متتتاو أبي ليبيا ون قال سلوا اللوا بعبيو دما أبي إثيوبيا ون حجك تسعوتو تفتن زلا بقرن أفريقيا بعبيو حج دما ناتان ناي السعوديان بحادا كوينو نقدميت جوز زخي زلو سلوا دما مليسو نتي إسرائيل زبال نيرفس كير ولو نعود رايدي كونه ولا ونتي إمارات زبال أمنا نيرفس كير وزلوي كم أكال ناتو أبزل هنكنه زي مجاشازي مجمريا بإمارات كجمر يتحاسب نيرو مرحنا يترك مجمريا ناب إماراتي كخي تحاسب نيرو unfortunately اتقو دايتي أي تفتسمن مغنياتو استفل عليه تيورتات سلزلو موت مرحي حبرات عرب إمريتس محمد بن زايد آل نحيان يسمعوا أبزلو لخونتات ناي تليفون ركب مسكدما مينستر غريك كمز قبرة تغليزهم تركيا تودي أماسي أبزر قحوت أبزابه قدما مينستر غريك كرياكوس متوسطاكيس ناب أبدابي سلوسكو قعاس حاسبو كانت نبرب بمقنيات عناو كونتات آل نحيان قنسر يزولهم قدما مينستر كرياكوس متوسطاكيس نسلوسك كايت مدي بزنبرو قعزم ناب أبدابي كمز سر زي تغليزهم اتقدما مينستر غريك سلوس ناب حبرات إمريتس عرب كقبرة حاسبو زنبرم ناي مرحنة عودة مسراز دمام كالي يتهاجر جيروالو فنكد أمترا فنكد بعليرو أتقرأ كارية يكاد عصت حدا سلازيو محمد بن زايد ناي تركي بريزيدنت مويتو مالت لما تقرأي نترا تعويت على مرش شايفة سراوي تقرأي سراوي تقرأ سراوي السودان والبايزوي عودات حفظ الله السودان وتذكر مريو عودنا هيز السودان عودنا هيز تقرأ عودنا هيز تقرأي بحدا يمرس له هو تسمي داينا كمرات تصومي كمبولنا موعود بولنا حمدنا بولنا نحن عاقين هز تقرأي هز تقرأ هز السودان بسلام كنا بتصمي ناس صمدنا ناب أمحارة خلل ناب عفار ناب جيبوتي نقصر لنا ناب جنسي ሕጂ እንታይ ኣብዚ ንሪኦ ዘለና ኩነታት ማለት እዩ ኣብ ብዙሕ ቲዮሪ ዝወፅ ዘሎ መሐመድ ቢን ዛይድ ብርግፅ መይቱ ዲያ ይሞተን ሓሚሙ ዲያ ሓመመን ንፈልጦ ነገር የብልናን ግን እቲ ሚድያ ዋላ እውን እቲ ናይ ኢማራት ሚድያ እውን ይውስኸሉሎ ይመስለኒ ብሓፈሻ some sort of nervousness ይረአ ኣሎ ንሱ ድማ ኣብ ዝርከብ እዚ መራሒ ናይ ቱርክ ጥራይ ዘይኮነስ መራሒ ናይ ግሪክ እውን ክርከብ ነይሩ ኣብቲ ናይ ኢማራት መገሻ ኣብቲ እቲ መገሻ ከም ዝተሰረዘ ኣብ ዝገልፅ ሓበሬታ ግን ብሰንኪ ሕማም ናይ ኤምቢሰት ምዃኑ ተነጊርዎም ነይሩ እቲ ሓበሬታ ቦገን ቱርኪ እዚ ሓበሬታ ዛ ሚድያ ክወፅእ ከሎ ግን ድሒሮም ኣልዮሞ ዋላ እውን ቦገን ግሪክ እውን ወፂኡ ከም ዝነበረን ድሒሮም ከም ዝኣለይዎ እዩ ዝንገር ዘሎ ግሪስ following quietly shelves strip ከምኡ ናይ ግሪክ እውን ክኸይድ ሓሲቡ ነይሩ ስለዚ ከም ንሪኦ ዘለና ምናልባት ዝኾነ ናይ ጥዕና ፀገም ነይሩ ክኸውን ይኽእል እዩ ዋላ እኳ ከምቲ ዓብይ ሰብ ዝብሎ ዘሎን ከምቲ ሚድያታት ናይ ቱርኪ ዘገማድሕዎ ዘለውን እንተዘይኮይኑ ገለ ነገር ክህሉ ይኽእል ይኸውን እዩ ብዙሓት ቲዮሪታት እውን ይምዕብሉ ኣለው ካብ ዜሮ ተበጊሱ ይኮነን ወራሲ ዓራቱን ኩሉ ነገርን ዘደላድል ዘሎ ኣብዚ ቀረባ ዝሓለፈ መዓልታት ሪፖርት ገይረልኩም ከም ዝነበርኩ ድማ ነቲ ወራሲ ዓራት ካልድ መሐመድ ቢን ዛይድ አልናህያን ወዱ ማለት እዩ ዝለዓለ ስልጣን ኣብቲ ናይ ኢንቨስትመንት ወርልድ ነቲ ኣሰትስ ወይ እውን ነቲ ሶቨሬን ፋንድ ናይቲ ሃገር ዝለዓለ ዓብ ክፋል ናይቲ ቁጠባ ብሽሙ ከም ዝኸውንን ንሱ ዝያዳ ከም ዘመሓድሮን ተሰማዕነት ናቶም ፕሮፋይል ናቱ ንላዕሊ ከም ዝኸይድ ከም ዝተገበረ ነዚታት ኩሉ ከተሓሕዙ ከለውስ there is certain degree of ገለ ነገር ይካየድ ከም ዘሎ ዋላ ሕጂ እንተዘይሓመመ ገለ ኩነታት ንዑ ዘንፀባርቕ ክህሉ ከም ዝኽእል ይገልፁ ኣለዉ ክኢላታት ግን ንሱ ክንገድፈይና ድሓን ስፔኩሌሽን ስለ ዝኾነ ግን ስፔኩሌሽን እውን ኣካል ናይቲ ሓበሬታ እዩ ምክንያቱ ዝተጨበጠ ሓበሬታ ጥራይ ንኸነምፅእ ዘለና ፀገማት እውን ስለንፈልጥ ኩሉ እቲ ዝተጨበጠ ሓበሬታ ምስ ግዜ እዩ ዝመፅእ ስለዚ ኣብ ዜና ክልተ ዓይነት ስፔኩሌቲቭ ሓበሬታ ኣሎ ግን ከም ዘለዎ ክትነግሮ ኣለካ እቲ ስፔኩሌሽን ማለት ግምታት ናይ ሰባት ካብ ዘሎ ኩነታት ክሰብ ግምታት ዝበሉ ነገር ከም ግምት ጌርካ ከም ሓቂ ዘይኮነ ከም ጭቡጥ ነገር ዘይኮነ ከም ግምት ጌርና ፕሬዘንት ክንገብሮ ከለና እዩ ብርግፅ በዓል ዝሚኪ ዝብልዎ ዘሎ ወይ ካልኦት ዝብልዎ ዘሎ እንተሪኢኹም ንብልፅግና ሞራሉ ዝትንክፍ ንተጋሩ ይኹኑ ነምሓሩ ብፍላይ ንፋኖ ንካልኦት ሓይልታት ድማ ሞራሎም ዝውስኽ ካባና ንላዕሊ ግን ካብ ኩልና ንላዕሊ ግን ንሱዳን ሞራላ ሓፍ ዘብል ጉዳይ ክኸውን ከም ዝኽእል ኢና ንርኢ ዘለና ናው
ናይ ሱዳን ጉዳይን ምዝ ጉዳይ እዚ ብዙሕ ምትእስሳር ከም ዘለዎ ይዝንገር ዘሎ ግን መጀመርያ እንታይ ከሪአኩም ዘለኹ እዚ ናይ ቱርኪ ትገብሮ ዘላ ኣብ ሶማሊ ይኹን ብፍላይ ኣብ ሶማልያ ዝግበር ዘሎ ጉስጢ ክንብላ ንኽእል ኢና ውድድር ናይ ሶማልያ ኣብ ሶማልያ ዝግበር ዘሎ ናይ እስራኤልን ናይ ከምዚ ኣብዚ ትሪኡ ትሰምዕዎ ፀናሕኩም ማለት who have experienced coup d'etats and are run by horrific warlords. That's one thing, but Turkey doesn't care because that's just a commercial sort of entity. And it's certainly the case in its sort of adventures inside of Sudan, where Turkey has been accused of selling weapons to both sides of the civil war. And it's rather unapologetic. They would just say that, Turkey has an interest in basically commercial arms exports. But it's really troubling to see what I would suggest, what's happening in Ethiopia as well as Somaliland, Somalia and Ethiopia. What you're seeing there, I would argue, is Turkey's grooming efforts of, countries in Africa, specifically near the Horn, which have large Muslim populations, where anti-Semitism historically has not really existed. And what Ankara is trying to do is essentially insert itself there and really groom these regimes for the long run, where they can sort of, ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ሕጂ ኣብ ኢትዮጵያ ደፍርሆም ዘሎ ሓደ ነገር እውን ኣሎ እዚኦም እስራኤል ማለት እዩ ኢማራት እዛ ቱርኪ ኣብዞም ቀርኒ ኣፍሪካ ኣብ ሶማልያ በሎ ኣብ ኢትዮጵያ እውን ንብሎ ኣለና ናብ ሱዳን እውን ይኸዱ ኣለዉ እዚ ኩሉ ግሩሚንግ ማለት ቀስ ገይሮም ነቲ ናይ ፀረ እስራኤል ዘሎ ተሓሳስባ ከም ዝዓቢ ክገብርዎ ይኽእሉ እዮም እንታይ ማለቶም እዚ ኢትዮጵያ መብዛሕትኡ ግዜ ከም ክርስቲያናዊት ሃገር እያ ክትግለፅ ትምረፅ ግን ፍርቂ ናታ ብውሕዱ ፍርቂ ዝኸውን ህዝቢ ሙስሊም እዩ ኣደኖ እቲ ሬሽዮ እቲ ወይ ካቲ ፐርሰንተጅ ከይጋገ ዓብ ክፋል ናታ ግን ኣማኒ ምስልምና እዩ ስለዚ እዚ ኣማኒ ምስልምና ሳይለንት እዩ ዘሎ ምስ ናይ እስልምና ፀብለልትነት ወይ እውን ምስ ሃገራት እስላም ዘሎ ሽርክነት ኣብ ድምት ኢቲኻ እቲ ናይ ኢማራት ኣብኡ ከሎ ንዑ ዘደቃቅስ እቲ እስላም ዝኾነ ይኹን ነገር ከይህልዎ ዝዓቢ ስለ ዝነበረ ፅቡቅ ይብሉ ነይሮም ሕጂ ግን ቱርኪ ኣብቲ ቦታ ተኣቱ ምህላዋቶም ቱርኪ እቶም እስላም ሓፍኮፍ ኢሎም ነቲ ጉዳይ ናይ ፀረ እስራኤል ዘሎ ፀረ ይሁድ ዘሎ ተሓሳስባ ክዓቢ ክጉስጎስ ይኽእል ኣብኡ እዮም ዝብሉ ዘለዉ ብርግፅ እስራኤል ትገብሮ ዘላ ኣብ ፈለስጢን ኩሉ ሰብ ይፈልጥ ሕማቅ ምዃኑ ይፈልጥ ድንጋፀ ድማ ኣለዎ ነዚ ክዓብጥሉ ዝኽእል መራሒ እዮም ዝደልዩሶም ብሓፈሻ ናይ ቱርኪ ናብኡ ምእታዋን እቲ ምስፍሕፋሕ ናታን ንእስራኤላውያን ነርቨስ ገይርዎም ከም ዘሎ ንርኢ ኣለና ኖ ፕሮብለም ንዓኻትኩም ይቐርብ ንሕና ብዙሕ ንጭነቐሉ የለና ግን እንኳዕ ተኣቢ እውን ንእስራኤል ይኹን ንኣሜሪካ ነርቨስ ዝገብር ስጉምቲ ይገብር ምሃለወ ምህላው እውን የስ ኣብዚ እዩ ተፈላለየ ኣብዪ ኣሕመድ ስፒች ላንድ ኦፍ ትሩት ስፒክስ ላይስ መሬት ናይ ሓቂ ብምባል ብሓሶት ጀሚርዎ ንኣብነት ረመዳን ስፒች or a declaration እዚ ሕጂ ናይ ረመዳን ዘረባ ዲ ወይስ declaration of ኣዋጅ ናይቲ ባህግታት ናቱ እናበለ እዩ ዝጠቕሶ ቁፅሪ ሓደ the point that expose the big lie ኢሉ question is who believes this ሓደ ኢትዮጵያ borders ኢትዮጵያ harbors no geographic ambitions እንታይ ዝብል ዘሎ ኢትዮጵያ ዝኾነ ይኹን ናይ ምስፍሕፋሕ ሕልሚ የብላ ንብል ኣሎ ሓቂ እንታይ ብልዎ ኣሎ ኣብዚ ኣብዪ ኣሕመድ declares it on every occasion Ethiopia will not rest without a port on the Red Sea. ስለዚህ ኣብ ነፍሲ ወከፍ ኣጋጣሚ ግን ግዳ ሓቂ ኣፉ ኣብ ዝኸፈተሉ እንታይ ዝብል ዘሎ ብዘይ ባሕሪ ክንድቅስ ኣይንኽእል ኢና ኢሉ ክህድድ እዩ ዝውዕል ዘሎ ይብልዎ ኣለዉ ኢትዮጵያ ምስ ሶማሊላንድ ዝገበረቶ ኢትዮጵያ ናብ ኤርትራ ገፃ ትንቀሳቀሶ ዘላ ኢትዮጵያ ንዳዕመ ሰሪዕ ትሕግዞ ዘላ ኩሉ እዚ ናይ ጂኦግራፊካዊ ናይ ምስፍሕፋሕ ሕልሚ ከም ዘለዎ ዝነግር እዩ we harbor no malice and seek no injustice ስለዚ ዝኾነ ይኹን ሕማቅ ተንኮል ይኹን ዘይፍትሓዊ ዝበልናዮ ንገብሮ ነገር የብልናን ይብል ሓሶት ይብሎ ኣሎ ተሓቂ ኣብ ቤንሻንጉል ከፊትካ ዘለኻ ናይ ወታደራዊ ማዓስከር ንዳዕመ ሰሪዕ ንምሕጋዝ ንሱዳን ንህዝቢ ሱዳን ንሃገረ ሱዳን ንምድኻም እዩ ከምኡ ድማ ናይ ኢማራት ብዝተፈላለየ መንገዲ ኣፅዋራት ዝጓረ ዘሎ ተእንግድ ዘለኻ ከምኡውን ኢትዮጵያስ ኣርሚ ሄድስ ኖርት ናብ ትግራይ ገፁ ንህዝቢ ትግራይን ንትግራይ ከብርስን ዝኸይድ ዘሎ ከምኡውን who left service within 3 years recall of who left service within ስለዚ ብሓፈሻ ኩሉ እዚ ዝብሎ ዘሎ ሓሶት ምዃኑን ሕጂ እውን እንተኾነ ካብ ናይ ኩናትን ናይ ካልእን ሸውሃት ናቱ ላዕሊ ምዃኑ ኣብዚ የፈድሕዎ ኣለዉ ነው ኢትዮጵያ በሀገር ውስጥ ጦርነት እየተለበለበች ባለችበት በዚህ ወቅት ቀጠናዊ መልክ ሊይዝ የሚችል ሌላ ጉዳይ ላይ እጇ ገብቷል በአብይ አህመድ አማካኝነት። እስቲ ምንድነው የተፈጠረው? የአሜሪካ ሴናተሮችን በዚህ ጉዳይ ላይ አንድ እርምጃ ሊወስዱ እየመከሩ እንዳለ ነው የተገኘው መረጃ የሚያመለክተው። እስቲ ምንድነው አጠቃላይ ያለው ሁኔታ? አመሰግናለሁ መሳይ። እንግዲህ ምንድነው ሴኔት ፎረን ሪሌሽንስ ቼርማን ያወጡት ትዊት ያደረጉት ላይ እና ከዛም ጀርባ የሚደረገው ንግግርን አስመልክቶ ያለው ሁኔታ እንደምታውቁት እንታይ ኢና ንሰምዕ ዘለና ኣብዚ ኢትዮጵያ
مستي أمزدع مسارق تقبرو زلا معسكر كفيتا أبت كوينات إذا إتياتو زلا ካልእ ገዳክ ፈጥረላ ከም ዝኽእል እዮም ዛረቡ ዘለው ይግበሮ ጥራይና ንብል ምክንያቱ ኣብ ናይ ካልኦት ሃገራት ኢዱ ኢትዩ ስለ ዘሎ ጉዳይ ናይ ሱዳን ድማ ዓበይቲ ዞባውያን ሓይልታት ተሳቲፎም ስለ ዘለው ንብልፅግና ምናልባት እዚ ናይ ቱርኪ ክልሙነ ኢሉ እዩ መፅኡ ነይሩ ዝኸውን ወይ እውን ክእሙነ ኢሉ እዩ ምክንያቱ እዛ ጉዳይ እናተበላሸወት ክትከይድ እያ ምክንያቱ ምስ ብዙሓት ኢኻ ክትበኣስ በዛ ንዳዕ መሰረት ትሕግዛ ዘለኻ ኣብዚ ጉዳይ ናይ ዞባ ትገብሮ ዘለኻ ናብ ሶማልያ ድዩ ናብ ካልእ ናብ ኤርትራ ትገብሮ ዘለኻ ንዓኻ ሓደጋ ክፈጥረልካ ይኽእል እዩ ተጠንቀቕ ንኽብሎ ይመፅኡ ዘሎ እምበር ኣጆ ካብ ጎንኻ ኣለና ክብሎ ኢሉ ይኮነን ብርግፅ ናይ ኢማራትን ናይ ሓንቲ ካብቲ ንሕማቕን ፅቡቕን ከነተሓዞ ይንኽእል ኢና ግን እዚ መገሻ ናይ ቱርኪ ናብ ኢማራት ዘይምስላጡ ንሱ ነብሱ ዝኸኣለ ኣዛራቢ ዘረባ እዩ ምክንያቱ እንታይ እዮም ዝብሉ ነይሮም እቶም ናይ ኣቢ ፕሮፓጋንዲስትስ ክላ ስዑድያ ምንታይ ክትገብር ኮይካ ናልካ እንዶ ቱርኩ ገዲፍዋ ናብ ኢማራት ከይዱ ክዘራረብ ዝደሊ ዘሎ ስለዚ እቲ ዘይምርድዳእ ምህላው እቲ መገሻ ካንስል ምዃኑ ድማ ብኢማራት ዝኾነ ይኹን መግለፂ ዘይምውሃቡ ኣብ መንጎ እዚኦም ሓይልታት ዘሎ ጋብ ምስቲ እስራኤል ድማ ኣግሬሲቭሊ ብዛዕባ ዝዛረብዎ ዘለው ኣብ መንጎኦም ዘሎ ነገር እናተበላሸወ ይኸይድ ከም ዘሎ ውፅኢት ናቱ ድማ እዚ ነገር እዚ እናተበላሸወ ክኸይድ ከሎ ሽግራቱ ክገድድ ምዃኑ እዩ ዝንገር ዘሎ ኤኒዌይ ኣብ ናይ ሰሜን ጉዳይ ንመለስ ከመይ ዘሎ አስታውቋል። ለዚህ ጦርነት እንግዲህ አብይ አህመድ ያለ የሌለ ኃይሉን በሙሉ ከየማሰልጠኛው ካምፕ እያሳፈረ ወደ ሰሜን ኢትዮጵያ በማጉረፍ ላይ ይገኛል። ሐዋሳ ጀምሮ ባሉት መንገዶች ላይ ቁጥራቸው ምናልባት ከ40 እስከ 60 የሚሆኑ ግዙፍ ካሚዮኖች ወታደሮችንና መሳሪያ ጭነው ወደ አዲስ አበባ አቅጣጫ ከዛም ተሻግረው ወደ ሰሜን ሲጓዙ እንደነበረ ነው የአይን እማኞች የገለጹልን። የመከላከያ ሰራዊት ጥሪ አድርጓል። የተሰናባች የመከላከያ ሰራዊት አባላት የተቀነሱ በጦር ብሓፈሻ ከም ትሪእዎ ዘለኹም እዚ ናይ ብልፅግና ሓይሊ ዝርከቡ ሰራዊት ንሰሜን ገፁ ይጅልቦ ከም ዘሎ እዩ ዝነግር እታ ዘረባ ድማ ኩሉ ግዜ ንሰሜን ዝኸዳ ይምለስን እዩ ተማሪኹ እንተዘይተመሊሱ ዓወት ሒዙ ከም ዘይምለስ ርግፀኛታት ክንከውን ንኽእል ኢና ሰሜን ንኤርትራ ጥራይ ዘይኮነሲ ንኣምሓራ ዝኸደ እውን ርኢና ኣለና ንትግራይ ዝኸደ እውን ርኢና ኣለና ስለዚ ኣይ ቲንክ ንሰሜን ምኻዱ ንዕርበቱ መዓልታቱ ከቀላጥፍ ከም ዝደለየ ዳኣ እምበር ዝኾነ ይኹን ፍሉይ ዓወት ክፅምብል ወይ እውን ፍሉይ ዓወት ከመዝግብ ከም ዘይኮነ ዝበዝሐ ሰብ ኣብዚ እዋን እዚ ኣብ መረዳእታ በፂሑ ኣሎ ኣብ መወዳእታ እዚ ጉዳይ እዚ እዚ ኩሉ ኩነታት ንሪኦ ዘለና እንታይ ከርየካ ዝኽእል ኣቢ ናይ ዓቕሊ ፅበት ስጉምቲ ክወስድ ይፍትን ከም ዘሎ ናይ ዓቕሊ ፅበት እዚ ተረጋጊእካ ረጊእካ ትገብሮ ውሳነ ይኮነ ናይ ዓቕሊ ፅበት ውሳነ እዩ ስለምንታይ ኣብ ክልል ኣምሓራ ዘጋጥሞ ዘሎ ጥራይ ተሰሚዕካ እሱ ያኽለካ እዩ የውጊያ ተጋድሎ ወደ ባህር ዳር እየተጠጋ ለመሆኑ የተደረገው ውጊያ በወረታ ከተማ ያመላክታል። እንግዲህ በወረታ ከተማ ማለት ለባህር ዳር ከተማ 50 ኪሎ ሜትር ርቀት ላይ የምትገኝና እንዲሁም ለደብረ ታቦር ከተማ 55 ኪሎ ሜትር ላይ ወይንም በባህር ዳርና በደብረ ታቦር መሃል ላይ የምትገኝ የደረቅ ወደቧ እና እጅግ በጣም ወታደራዊ ስትራቴጂክ ጥቅም ያላት ከተማ ስትሆን ከዛ ከተማ በመንደርደር ወደ አመድበር ወደ ደብረ ታቦር ጋይንት ንፋስ መውጫ እንዲሁም ወደ ወሎ ለመንቀሳቀስ ከም ትሪእዎ ዘለኹም እቲ ምንቅስቃሳት ናይ ፋኖ ኣዝዮም ስትራቴጂካውያን ከተማታት ይቆፃፀር ከም ዘለዎን ዳርጋ ንጎንደር ድዩ ክኸይድ ወላ ንባህረ ዳር ክኣትዉ ክሕዙ እቶም ፋኖ እዮም ዝበሃሉ ዘለዉ ምክንያቱ እቲ ፋኖ ዳርጋ 9 ዓመታዊት መሬት ናይ ኣምሓራ ተቆፃፂሩ ኣሎ ግን ነቲ ገጠራትን ጎቦታትን ንኩሉ እዩ ኣብተን ከተማታት እቲ ናይ ብልፅግና ሓይሊ ዘሎ ምንቅስቃሳት ናቱ ድማ ብዙሕ ግዜ ብሓያል ሴኪሪቲ ተሰኒዩ ብፅርግያታት ከንቀሳቀስ ዝኽእል ዝያዳ ብሄሊኮፕተራትን ገለንካ ምንቅስቃሳት ይገብር ማለት እዩ ስለዚ ኣብ ከምዚ ኩነታት ኣብ ዘለወሉ ነዚ ሕጂ ሃጓፍ ተፈጢሩ ዘሎ ሰራዊት ንሰሜን ገፁ ይወፅእ ከም ዘለዎ ይርዩ ስለ ዘሎ እንታይ ክገብሩ እዮም እቶም ፋኖ ሓይልታቶምን ፀቕጥናቶምን ክሕይሉ እዮም እዚ ፀቕጢ እዚ ድማ ነቲ ፋኖ ናይ ብሓቂ ፀብለልትነት ናቱ ኣብቲ ክልል ናቱ ንኸረጋገፅ ካብ ሓሊፉ ድማ ናብ ውሽጢ ኣዲስ ኣበባ ገፁ ክገብሮ ዝኽእል ጉዕዞ ድማ ክቕፅል እዩ ምክንያቱ ንፋኖ ከይፈተወይን ኣዲስ ኣበባ ክኸይድ ክግደድ ከይፈተወ ስለምንታይ ይኸይድ ልካ ከም ሰውራ ናይ ኤርትራ ናምሓራ ጥራይ ናፃ ኣውፂኻ ክትረጋጋእ ይትኽእልኒ ኢኻ ቢካዝ ክምለሰካ እዩ ስለዚ ክትዕወት ድሕሪ ኮይንካ ነቲ ፀላኢ ካብ ሱሩ ኢኻ ክትምሕወ ዘለካ ካብ 4 ኪሎ ኢኻ በንቂስካ ክጣልዮ ዘለካ እንተደየለ ንክልል ኣምሓራ ጥራይ ሒዘ ሕጂ ኢልካ ጥጠው ዝበሃል የለን ከም እንተ ዝኾነ ነይሩ ትግራይ እኮ ነዊሕ እዋን እኮ ነዘን 3 ሓለፈ ዓመት እኮ በይና እያ ነይራ ግን እንድሕር ነቲ ፀላኢኻ ካብ ሱሩ ደይልኺልካዮ
ቀሲሉ ኦርጋናይዝድ ኮይኑ ለሚኑ ካልኦት መሻርክቲ ረኺቡ ካልኦት መጋበርያ ዝገብርዎ ረኺቡ ካባቶም ብዝኣከበ ሓፂን ይመፀካ ከም ብሓድሽ ከጥፋእካ ድማ ይፍትን ከም ንሪኦ ዘለና አይ ቲንክ ናይ ፋኖ ቃልሲ ኣነ ይገርመኒ ዘሎ መጠን ብዙሕ ቪድዮታት ክሪኦሉ ዝጀመርኩ ድማ መጠኑ እናገረመኒ ዝኸይ ዘሎ ንኣብነት ከም ትሪእዎ ዘለኹም ኮላይ ደቂ ኣንስትዮ ኣዋልድን ገለመለን ናብቲ ታዕሊም ዝኣቱ ዘለዉ ከምዚ ዝዕለሙ ክትሪኦም ከለኻ ሓደ ክትሪኦ ከለኻ ዳርጋ ኣብ ሰብዓታት ሰማንያታት ናይ ኤርትራ ታሪክ ዝተመለሱ እዮም ዝመስሉ በቲ ካልእ ክትሪኦ ከለኻ ድማ ኣይ ቲንክ እቲ ትክክለኛ ቃልሲ ሕጂ እዮም ዝገብሩ ዘለዉ ትሕቶ ድማ እንታይ እዩ እዛ ሕጂ ታሪካዊት መድረክ ተፈጢራ ዘላ እዛ ሕጂ ተኸፊታትሎም ዘላ ብኮ ነዚኣ ፉሊ ካፒታላይዝ ክገብርዋ ኣለዎም ሙሉእ ብሙሉእ ከመዝምዝዋ ክኸልሎም እንታይ ማለት እዩ ብልፅግና ኣብቲ ዝተሓተ ደረጃ ናይ ውድቀት ኣብ ዘለወሉ ኣብቲ ዝተሓተ ደረጃ ናይ ድኽመት ኣብ ዘለወሉ then you hit it hard ኣብዚያ እዋን እዚኣ ኣበርቲዕካ ብምህራም ዓወታት ዘድልየካ ዓወት ዘድልየካ ነጥቢ ክትገብር ትኽእል ብፍላይ ድማ ነቶም ፋኖን ነቶም ካልኦት ዋላ ነቶም ሸነይ ክትሪኦም ከለኻ መጠን እቲ ብልፅግና ካብቲ ዓዲ ዝወፅእ ዘሎ መጠን ሰራዊቱ ብብዝሒ እየ ዝልቕ ዘሎ እቲ ምስ ሓያል ሰራዊት ክትዋጋእ ወይ ከዓ ምስቲ ምዱብ ሰራዊት ክትዋጋእን ምስ ምልሻ ክትዋጋእ ነንበይኑ ስለ ዝኾነ ነቶም ፋኖ ባትል ሃርደነት ወይ ከዓ ናይ ኩናት ተመኩራ ማዕቢሎም ዘለው እሞ ከዓ ሓድነት ፈጢሮም ዘለው እቲ እዋን ሕጂ ይከውን ኣብዛ ሕጂ ኢማራት ደፊኣቱ ተሰዶ ዘላ ሓዊ ንስኻ ነታ ዕድል ቤላ ጌርካ መዝሚዝካ ክትጭልጉመለካ እታ ጀረባ ሳያ ክትከውን ኣብ መወዳእታ እዚ ጉዳይ እዚ እንድዒ መቸም ብሓደ ድራማ ክውዳእ ዝኽእል ኮይኑ ይስማዕ ብቻ የሚጣረስ ነገር ግን አይናቸውን ጨፍነው ወደ ትግራይ ክልል ጦርነት ለመክፈት ዝግጅት ላይ ብቻ መሆናቸው ሳይሆን አጠቃላይ የሀገሪቱን 11 እዞች ወደ ሰሜን ቀጠና በተለይ በዋናነት በወልቃይት በጸገዴ በጸለምት እንዲሁም በራያ በኩል በአፋር በኩልም እንዲሁም ከኤርትራ ጋር ሰራዊቱን በተለይ ስትራቴጂክ የሚባሉ የጦር መሳሪያዎችን ከፍተኛ የሆነ ቁጥር ያለው ከባባድ መሳሪያዎችን ወደዛ ቀጠና እያሻገረ ዝኾነ ከም ትሪእዎ ዘለኹም ብኩሉ ግንባራት ናብ ኤርትራ ገፁ ይፅጋዕ ከም ዘሎ እዮም ዝነግሩ ዘለዉ ስለዚ እቲ ዝሰፍሐ ካብ ክልል ኣምሓራ ናብ ትግራይ ገፁ ዘሎ ግንባራት ብምሉእ ናብኡ ገፁ ከጥቅዕ ይዳለው ከም ዘለዎን እቲ ምዕራብ ትግራይ ዝበሃል እውን ኣብ ኢዱ ስለ ዘሎ ናብ ኤርትራ ገፁ ንክፅጋዕ ዘሎ ተኽእሎ በዚ እውን ብዓፋር ንክፅጋዕ ተኽእሎ ዘሎ ነቲ ትግራይ ንከካብቦ ብላዕሊ ጥራይ ከካብቦ ዘይክእል እምበር በቲ ኩሉ ከካብቦ ዝኽእል ነቲ ትግራይ ከካብብ ከም ዝደልን ስለዚ ንኩናት ዘድልዮ ነገር ይገብር ከም ዘለዎን ነቲ ኩናት ናቱ ድማ ባሪኾም ዘበግስዎ ዘለዉ ናይ ትግራይ ጥራሕ ፀገም ናይ ሙሉ ኢትዮጵያ ፀገም እዩ ምስ ማእኸላይ መንግስቲ ዝተሓባበረልና ኢና ኣለና እዚ ብዕሊ ውዕል ፕሪቶርያ ፍሪሶም ሻዕብያ ዓዲሞም ምስ ፋኖ ፀሚዶም ኣብ ትግራይ ውግእ ዝገብሩ ኩሉ ነገር ወዲኦም ኣሎ ማእኸላይ መንግስቲ ሓላፍነት ኣለዎ ውዕል ፕሪቶርያውን ክሕብር ናይ ትግራይ ፀገም እውን ክፈትሕ ብሓደ ኮይና ተሓባቢርና ፀገም እዚ ክንፈትሕ ኢና ንገብር ዘለና ሻዕብያ እዚ ዓንቶ ኣሰፋ ገሊፁ ወይ ዝሓልፎ ዘለኹም እምበር ኣብዚ ዝሓለፈ 6 ወርሒ ምስ ማእኸላይ መንግስቲ ዘለና ርክብ እናጠንከርና ከይድና ኣናእሽተይ ዘይምጥማን ተነይሩ ንሱ እናፈታሕና እዞም ዝሓሸ ናይ ምጥማን ደረጃ በፂሕና ኣለና ኢልና ኢና ንኣምን ንቅድሚት ድማ ስራሕትና ኣቀናጂና ክንሰርሕ ኢና ኢልና ኢና ንኣምን እዚ እውን ሓደ ዓብዪ ሓይሊ ከም ትሪእዎ ዘለኹም እዚኣቶም ድሮ ነቲ ኩናት ባሪኾምሉ እዮም ዘለዉ ንዓቢ ድሌትካ ግበር ዝብል እዩ ሓንቲ ሕቶ ግን ማለት ብዙሕ ግዜ ንብዙሓት ሕቶ ትኾናና ኒኣ ብሕወሓት ዝነበርኩም ተጋደልቲ ሕወሓት እቲ ፖለቲካ ክንፉ ኣርዩ እዩ ማለት 93 ተኸፋፊሉ ማእኸላይ ኮሚቴኡ ተኸፋፊሉ ወፂኡ ተራይ እዩ 2010 ማለት ክንድቲ ናይ 93 ዋላ ይንበር ተኸፊሉ ወፂኡ ርኡ እዩ ሕዚ ኣብ ቀረባ ድማ ድሕሪ ፕሪቶርያ ተኸፊሉ ኣርዩ እዩ ፖለቲካ እቲ ፖለቲካል ዊንጉ ይረአ እዩ እቲ ወታደራዊ ክንፉ ግን ኣይረአን ብዙሕ ኣይረአን ኣብ ፖለቲካ ክንፊ ዝነበረ ኣርዩ እዩ ሰብ ይርኦ እዩ ምክፍፋል ከም ዘሎ ውፅኢቱ ገለ ኣርዩዎ እዩ ወይራስ እቲ ን17 ዓመት ኣብ ቃልሲ ዝነበረ ወታደራዊ ክንፊ ዝነበረ ግን ተምቁስሳል ተመሳሳሊ ምቁስሳል ዘይምትእምማን ዘይምክብባር ንዓቅ ኣሎ ካብ ንዝሪኦ ሰንስ ንዝገብሮ ቀሪቡ ንዝረአዮ ምናምን ኣሎ
that's ናቱ ውጽኢት እውን ምንዓቃት ብዙሓት ነገራት ርኢና ሓደ ኮይኑ ይዋጋእ በሎ ምክብባር ዘይምድምማፅ ምናምን ዝወለዶ ግን ኮፍ ኢልካ ንምፈር ካልኦት ዓዲ ብዙሕ ይስርሐሉ ብዙሕ ሞደርን ኣርሚ ሞደርን ኦፊሰር ሞደርን ተምሃራይ ጀነራል ትፈጥረሉ እዩ ንሕና ኣባና ክልክል እዩ ነይሮም ስለዚ በዚ ልክዕ እዚ ክትርዩና ይግባእ ማለት እዩ ካብኡ በብግዜኡ توت بيله مرحتي يتراترو دك حاو بيميا تراغور بناي تግራይ ሽግር ህዝቡ ክፈልጣ ዘሎ بناي تግራይ አጀንዳ بناي تጋሩ አጀንዳ ተባሰ ትግራይ የለን على على يتጋዲለ ለየም ተጋሩ ይለው ተጋጊዮ ትበለፉን ትግራይ ኮይለ ምጉቶም አለው ዋላ ታስ ታምስ ቦዩ ተዘላልከው ምክፍፋል تدهز خاز خف مكفالي من يسوون كل تخفيلنا بخلاشن يوم قتال جميرهم انا وزد سازلو قاتل اليوم نعمل لنا مكنا دمصنا نشتري صنع بعده تا حوابنا تمزه كل خا تمن ومبرنيا بقى تباس حزب محراز يسوتيو اي بلو بوفرتي لاين تحتي نايد خنت ولل زنبر حزبي يعتبازه بحفش بعد زي تري ورد لهم كل جزء تنقل مسفح سيوم تسأجم جن أنت واحد نايت جراي تسأجمهم كزاربو مسمعيو قري من نزلنبر كل جزء ناب تسأجمات كان نابوش تيرترا مورواريو وتلمو تريو قينس أنا يكسب حجي حافظون نغتصر هذا زي دول السولس هذا زي تفضل تخوينه بحد خوينا دون بلو أنا شو عت هاجرات أمباسادرات تسوينا همز عينه نجارات له حزب تقرأ أنا خالي قلت كأتوز خلوا العدل فتر له يفولت يوم طبعا بهادرات دار جاي نبرو من أنا إنجليز هايني وكسعره كم زخولي أمز أمنه يلو مالت حساب تأيو بس فهنو باتر هنا سلمت فيدرال تكوس أي تسأبنا نيرنا هذا مساوي وقعوا تمريس أخذوا لك إلني طفي سلكي من العلاوي طبعا بهادرات هندوركم دولوا بليس دون بلو أنا خالي قلت كينوت كينات بس بعد جميرهم تسمع 4-5 معلتي اما هتات مناسي مستوده حنت انت كقاسقس يخالو حنت انت نات بيكوز تግራይ ስለዚ ዋጋ ሶታደሰ አስቂዶ ግዲ ፈልጠዩ ይፈልጥ ተወሳነ አብራራ ማዓልቲ ናብ ጠቅላይ ሚኒስትር ደውሉ ለማ ደውሉ አኔ ፈልጠን ዝግጭት ክልዓል ገለ አይፈልጠን ሞ ፈልጠን ይሃግለጽ ይሮ መግለጽ ፈልጠን አብዚ ፈልጦ ሓልኦትም ገይሮም ወጽኡ ታይሉ አልዓዚ ግን ጠቅላይ ሚኒስትር አኔ ለኹላን ኢሊአት ኸይዱ ግን ዝትኩሶ መሰለናን ትናይ ተፈናቀልት ጉዳዩን ተረሲዕ ስለነበረ እንተ ዓለም ከመበራበር ኮነና ይልና ሰበብ ተወድ መበራበር ዘይፈልጡ ጀጋኖ ቆልዑ ዓለም አቴንሽን ናባኻ ናይ ብሓቂ ዝሰብ እዚ ነተጋሩ ከም መርገም ይመፅዎም ዘሎ ነዚ እጂ ዝነበረ ጉዳይ እዩ ዝዛረብ ዘሎ I think Tigray has a serious problem with these guys but again this is their thing ናይ ብሓቂ ዘገርም ኢና ንርኢ ዘለና ናይ መወዳእታ ናይ ትግራይ ጉዳይ በዝኽን ወዲና ዓለም ንዓይ ከም ዝመስለኒ ሓድሽ ኦርደር ኣብ ምላይ ዝወስድ ምክንያቱ እቲ ድሕሪ ካልኣይ ኩናት ዓለም ዝማዕበለ ኦርደር ዳርጋ ሕዚ ዝወድቕ ዝፈርስ ዘሎ እዩ ሞስት 81 ዓመት ገይሩሎ ንሱ ዘይሰርሕ ካሊእ ኦርደር ትእልሽ እያ ዘላ ዓለም ሕጂ ንኡውን እዩ እቶም ኑር ኢሉ ማሕበረሰብ ዓለም ተቐበሎም ከምዘይ ኑር ኣይኑራትን ዝበሎም ከዓ ከም ኑር ዝውሰዱ ዘለዉ ማለት እዩ እቶም ብዘይ ምሕረት ሰብ ምፅራቅ ካብ ዓዱ ካብ ገዝኡ ናብ ካሊእ ክሰፍር ምግባር እዚ ናይቲ ሓድሽ ኦርደር ናይ ምድላይ ምልክታት እዮም ናይ ዓለም ታሪክ እውን ብሰፊሕ እንድሕር ኢናዮ ከምዚኦም ዝበሉ መድረኻት ኢና ተሰጋገረ መፅኡ ማለት እዩ ግን ሓጎስ ብዙሕ ግዜ እውን ተልዕሎ ኦቨር ኤሊቲዝም ማለት ናይ እንታይ ዝበሃል ናይ ኤሊት ምብዛሕ ኣብ ትግራይ ኤሊት ሳርፕለስ ዎ ካብቲ ክስታዩ ኢኮኖሚያዊ መልክዕታት ኣለዎ እሱ በዝሑ እዩ ኣብ ትግራይ ኣብኡ ተሎ ኣነ ዘይነፃፀል ዝመስለኒ እንድሕር ነዚ ኤሊት ተወከል ናይ ኤሊት ብዝሕን ናይ ኤሊት ፕሮፓጋንዳን ኣዝዩ በዚሑ ተዓዲ ልዕሊ ዓቕማ ኮይኑዋ እዩ ዝብል ዘሎ ኣቲና ዘለና ግን ሓድሽ መድረኽ ናይ ዘረባ ደይኮነ ናይ ስጉምቲ መድረኽ ክኸውን ከም ዘለዎ እዩ ዝነግር ዝኾነ ካብ ወፂና ናይ መወዳእታ ናይ ኤርትራ ሓንቲ down this regime down Eritrean government
Down, down, Eritrean government. Down, down. كم تري وزلهم زياتهم أبي إرترا سرعات كغير لهم أبي أحمد تفتنوا زبلهم يوم كم تري وزلهم ثلاثة سبيا وتيوم مثلني سلزي I don't know تايم زولو زلو down يقولوا لوجن against the Eritrean dictatorial regime من يوم كسان ودي يالهم ديشم ياتنا عفارتهم كلتا بحدا حبيرهم زولويتي راسا PDF يبلالهم بوح ويا بسي حلفلو بزوم سلسة بقى خبزو كله بروباغندا سنزوم سلسة اسكا تريف كايا غوينا تا قداي نيابو قداي بقى بخل جنباري هتودق زلا جن disinformation misinformation يقتل AI Intelligent News. I am your AI anchor, bringing you the most critical updates affecting our global diaspora and the Horn of Africa. We have important news you need to know today. Look at this map shared on Facebook. It's not just a misinformation designed to erase a sovereign nation. We cannot let this false narrative spread. Eritrea has been an independent, sovereign state since 1993. They are violating international. تحانتو إرترايان قدوسات كمتي باول وانت أو عدة دقاقة مستقبرة نفسه كبيرتراوي الجامو يكبر نزبل نتي بي آي غير كانت تزولو حسوت أم تعرراي نتي آي متقامين عن رزلنا كمزة عينة كارتانا إرترا زتبلاشو كارتا نيرترا قوي خامس إثيوبيان محواس بزح سعريهم زقبرو زلو سلازي بزح قالسي زادل بفلا بيكس فيسبوك نولغوني في اكس جن بزح كمزة عينة كامبين سانسار إرترا لو إرترايان لما ببعضهم كمزنا قبرو نتي تاريخنا إرترا مستخال زقبرو زلو إجام أجنع كنبلومن كنحجزومن يقبع من البات كابي إرترا حنتا قد أسيد زينا وتيا زلا كنرند حرقينا زينا زيا كم تري وزلهم أبزي سرحت فنكل أبزي بعلو زنبرة أب يمانايك بريزنت سياس نوغن يمان زلون نوغن سقام زلون طريقهم كلهم أبتي بوليتيكاناي منقسي إرترا زلا على تصفح زلهم سباتيهم سلازي حانتي زينا وزيالا ولا بوفيشالي وزيادا وزتنجن بزو حبريتا وزيلو نبوح زبالة سبساب دما بي إرتران بريس وزينيرو إرتران بريزنت appoints his deputy بريزنت إرترا مختل ناتو كمز الشمع يبلالو سلز deputy مالت مختل ناتو مالت انتايو صغير إرتران بريزنت سياسة فوركي has introduced Ambassador Abdullah Musa as a new minister of the local government, a role equivalent to vice president within the country's political structure. سلزي ازي مختل ويون minister زوبا وشتاو من محدار زبل بنا إرترا بوليتيكا وكايدا مختل president مخانو يوزن الجرزلو. This is a good news. It's a major good news actually. Yes, بوق اكنجر انت زخون نبل نيرناجن زون وقعوي حبريتاي مهنيات اكل تسلسة كريكم يزي زينا واتشي خمزلو سلزي حدا كابتي بتدقاقامي انا زمن نيوز نبركو ابزيد معاوي لتزارب كله كمزي عينت متخخا ناي سلطان بوق لما ناي مفلل نتسلطان ناي مفلات تلو خوتاتينا نرزالنا. This is a good news. كابتي قال كابتي كنريو ندلين كنسوم اندل زينا برناي كاتسينا the previous minister was قدمي أبزع بوتا زيادة شمت أمباسادر عبد الله موسى كوين وازنبرة مني رابع بزيك أربع زحلفة حربنيا تقدلاي ولد مكيل ويكمنستر ولد مكيل أبرهاي نيرو I think أب ورحي حمشته معلتنا تندج هون اللي يا معلتنا تند معلت حليف مثلا بس رأسرع مشان كد معامة بيلو حليفه أما بالثمانين شو عطن عمته سلزي أمباسادر عبد الله أب نبي أبناء إرترا أمباسادر أب ليبيا نيرو كابو كاتسيل دما أما حدارينا يزوب عن سبع كم زنبرة أب كرن أب كتما كرم مالتيو. This introduction took place during the official ceremony زدما متى أتاتوي أبي أتاتيو ما أبتي سنبلنا مبل سلاسن شو سرحت فنكل كم استفدتي نابز بمللاي ناتو يبزل زلو سزي بخامي خايلو. In the photo the newly appointed minister is seated the left of the Eritrean president. Captain President Eritrea nits agamu Captain Suka fil wala ana khanriyo khalana gan yamanu zollo malati ati jallabia gero zollo kamza absis bi yaman gero lkum zollo. The newly appointed minister is okay. To his further left is Mrs. Fawzi Hashim, Minister Fat'i, Komodema, General Philippos, Walde Yohannes, Chief of Staff Nai Sarawat Eritrea Malati. To the right of the president sits Minister Usman Saleh, followed by Yamana Gabrab, the president's advisor and Chief of Political Affairs, Komodema Hagos Gabrihiwet, the economic advisor. Ziatom, Kamzilom Kofilo Malo, Nabele use Galis Wamzello. The introduction to, okay.
أبيلنا in a notable absence Eritrea currently lacks a minister of defense أبزي وان زي إرترا minister مكلخال يبلان minister مالتيو ناي مكلخال يبلان سبات فريم held the position for over 18 years ني 18 عامتات جنرال سبات فريم حزوا كم زنبرن كساب كلتشن 13 after which the ministry has had not a formally appointed leader كلتشن 13 كساب جي minister مكلخال كم زي اللي يزنقل زلو كلتا عينت مرحنتي زلو ناي سراويت حلقة ستاف قالو minister مكلخال دما سيفيلاوي minister مالتيو بزوحات أقراتون لمتر يويزي سلازي President Afwerki has his responsibility. President Afwerki has since taken on defense responsibilities with General Philippos Woldeyohannes serving as his chief military advisor. سلازي نتي minister مكلخال President سياسن أبتعتي دما General Philippos كوينو مسرح ولو يبلالو. Good luck to the ambassador. He needs it. However, without a dedicated defense minister, we believe that there may be an inadequate oversight and coordination of the military. زغوني ناتو ريتو وسيخو اللابزي بحافشة نحنا كريو خلناقن تصبوق زينا كالي فيسبوك Center of Research and Documentation وين نزي زينا زي إرترا كابتي ناي مخته منفس وزياب ناي معبالن هنساتن كتوتكورا بتحسبلو زلا أمزي حلفة نمينيستر دكتور حليمة محمد المينستر تمهرتي جيروم كم شموها جريمان امباسادر عبد الله موسى مينستر زوباو بمعدار بمخانو تجيروم الله وزلما مرأيا نايتي زقبر زلو تبقصوتاتيو نابلغليس ولو صبوغ زينايو ناي بحكي دسبليو ستيب باي ستيب كله ابحد اللي تيجبرني ستيب باي ستيب اتي بروجرس كنريو دما بخمسه عينت بروجرس كنريو هنا عندلي حنت كابزن لنك نستجبرا انا وين كريديت كباز دلي مسحنت جيجنا وعرو ولاديت كلاليكم ابينا هاجر كم تنبركوا حبريتا يبلين كوينو جن ازيا ترى ولاديت تراي كونتن جيجنا ولاديتيا ندقا بزتري وزلهم تاريخنا نغرت كوسكويسا تعبي جيجنا ولاديت That's it. Okay, that's معسي حراوتي. February 8 to 10, 1990. إذن سلسلة تانكتات كم حولت دلو أب والد أو اشتباطة عشان ما تنسكن قرنا Tiger, Jaguar, and Commander. Commander is the #1 take of his Bawi Gimbar captured in 1977 in Adi Abzemat. Okay. Jaguar كأبيات تحيزة. Jaguar was captured in 1978 in Elaborate. Tiger كأبيات تحيزة. Tiger was captured in 1988. مچم نزيا ادزيا ابزت رايدي كونس ابكال حلف كتبل وانت مصنيا نبحكي ابنتاو تادي عندك ان من سكا زلوا تقبرو نغرات نايرترا غرمايا كبلا يخلي غرما نايرترا نبحكي كرت ايرتراويت كمزي لنا نحنا كنا مغوسا خلنا زغباي سلامتا كم نبلالنا كومون بانديرا ايرترا حزام زدك ابومصا كندا كسع كندي كفؤات سبات كم صرفوا يرداني يعني بانديرا ايرترا بسدرا خمزيل كتاريخ ايرترا نغير كلا أبيت دق خامدون قاردو قلبلا لك أفج الله زخونو ملحسهم نوعتي كسع كندي كداخم واخم زغولا بقمتي تيخا أجوخك نبلا لنا قليل زي كون سراح يزحتتنا 5 عين سراح كتقبر معناته بزح سبيا بالسوشيال ميديا ده 5 عين سراح دز أبا سلازي أجنع كنبلا ندلي نبحكي أول سيد كابير ترى ريكوجنيشن مهابو دما نبحكي دس بليو 5 عين تبقصوتات كبر مهاب ناي بحكي كبري زقبا أديا حفتنا برقص حفتنا لبام زغنت حفتنا كبرا بانديرا زلوا نقا كمغيرا كتعبي مخالا دما ناي بحكي ابن تاويت أدك بلا خلو يوحدان براي بس حاني نبلكم هلو مار سب زغود لايك مكبار شير مكبار يتوق من حسابكم قرفو مزياح قد فكم